ሓንቲ ነቦ እያ። ኣዲኣ ንኣ ክትሓርስ ከላ እያ ሞይታ። ኣቦኣ እዩ ድማ ክንዲ ኣዲኣን ኣቦኣን ኮይኑ ኣዕብይዋ ምሂርዋ። ህይወቶም ካብ ኢድ ናብ ኣፍ እኳ እንተኾነ ግዳስ ኩሉ ግዜ ተመስገን ከም ዝበሉ እዮም። ኣቦ ቁሩብ ይሕሸካ ዶ ኣሎ በለት ነቲ ዋርድያ ኣብ ፋብሪካ ተቖጺሩ ንዝሰርሕ ዝነበረ እሞ ብሕማም ምኽንያት ዓራት ሒዙ ዘሎ ኣቦኣ። ደሓን እዩ ሊዱ ጓለይ፣ ፈጣሪ ይመስገን ሕጅስ ይሓይሽ። ናይ ውሽጡ ኣብ ውሽጡ ገይሩ እዩ ዝዛረብ ዘሎ እምበር ማዕረ ክንደይ ብቃንዛ ይሳቐ ኣሎ ንሱን ፈጣሪ ጥራሕ እዮም ዝፈልጡ። እንተኾነ ጋሉ ነዚ ቃንዛ ክትርኢ ክትሰምዕ ፍቓደኛ ኣይኮነን። ክንዲ ዝኾነ እውን ኣብ ቅድሚኣ ተጸሚሙ ንውሽጡ ቆርጢሙ ስቕ ዝብል። እሞ ኣቦ ናብቶም ዝምህሮም ክኸይድ ቀልጢፈ ክምለስ እየ፣ ሕራይ ዶ ኣቦ? ኣብ ግንባሩ ስዒማቶም ካብቲ ኣብ ጎኑ ኮፍ ኢላትሉ ዝነበረት ዓራት ተስአት። ሕራይ እዛ ጓለይ ብርቕቲ፣ እቲ ዘየታኽስ ፈጣሪ ምሳኺ ይኹን። ትረግጽዮ ለምለም፣ ትዛረብዮ ቀለም ይግበረልኪ። ብርክኺ ብርኪ ሓጺን፣ ሓይልኺ ሓይሊ ፈረስ ይኹን። እዛ ጓለይ፣ ክፉእ ዝበሃል ኣብ ጥቓኺ ኣይቅረብ። ዘሎ ምርቓ ተቐቢላ፣ ኣሜን ኢላ ናብቲ ተኸፊላ ናይ ገዛ ትምህርቲ ትምህሮ ቆልዓ ኣበለት። ኣታ ቆልዓ፣ ንዓባ ኺድ ናብቲ ናይ መጽንዒ ክፍልኻ፣ ምሽ መምህርካ መጺኣ ትጽበየካ ኣላ። ትምህርቲ ክጸልእ መዓት ስለ ዝኾነ፣ ነዲኡ እንዳጉረምረመላ ናብ መምህሩ ሊዳ ደኣ በለ። እቲ ትማሊ ሰደቓ ምርባሕ ኣጽንዓዮ ዝበልኩኻ ኣጽኒዕካዮ ዶ? ምስ በለቶ፣ ተነፊሑ ስቕ በለ። ኣታ ንዓኺ ምስ በለቶ ግዳ መሊሳ፣ እወ ክብል ብሓይሊ ተዛረበ። ሕራይ ጽቡቕ። ሰለስተ ዝረብሖ ሓደ ክንደይ? ኢላ ምስ ሓተተት፣ ሰለስተ ስለ ዝበላ፣ ኣጽኒዕዎ ሒዝዎ ኣሎ ማለት እዩ ኢላ ብታሕጓስ ፍንጭሕ በለት። እምበርከ ዝገበረት እንተገበረት ምርዳእ ኣብይዋ ኣሰኪሕዋ እዩ። ሕራይ ንፉዕ። ሰለስተ ግዜ ክልተኸ ምስ በለቶ፣ ሓሙሽተ ክብል መለሰ። ኣይኮነን ደሓን ቀስ ኢልካ ፈትን። ክሓስብ ዳርጋ 2 ደቂቕ ገይሩ ይኸውን እዩ። እዚ ኩሉ ሓሲቡ ደኣ ክምልሶ ኢላ ብተስፋ እንዳተጸበየት ከላ ግና፣ ሓሙሽተ ክብል እዩ ደጊሙ መሊሱላ። እንጀራ ኮይንዋ እምበር፣ ነዚ ካብ ትምህር ካብ ሄሊኮፕተር ብዘይ ዣንጤላ ምዝላል ይቐላ። ደሓን ረኣ ኣብቲ ጥራዘ ትጽሕፍ ዘላ። ክልተ ግዜ ሰለስተ ሕንጻጽ ፈልያ ሓንጺጻ። ነዚኤን እስከ ፍቐደን። እዚኣ ሰለስተ፣ እታ ሓንቲ ኸኣ ሰለስተ ምስ በላ፣ ሕራይ ብሓባር ፍቐደን ምስ በለት፣ ሽዱሽተ ክብል መለሰላ። እሞ ሰለስተ ግዜ ክልተ ማለት ከኣ ንሰለስተ ክልተ ግዜ ጽሒፍካ ደምሮ ማለት እዩ ምስ በለቶ፣ ሃረ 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 ተረዲኡኒ ኣሎ። ካልእ ወስኺ፣ ኣርባዕተ ግዜ ክልተ ክንደይ እዩ ምስ በለቶ፣ ኢዱ ተጠቂሙ ክፈቅድ ድሕሪ ምጽናሕ ሸውዓተ በላ። ኣታ ቆልዓ፣ ሎማዓንቲ ዘጉድል ሕማም ድዩ ሒዙካ ዘሎ? ዋላስ ክተጸልለኒ ኢኻ ተዓጢቕካ? ትማሊ ምሽ ክንደይ ግዜ ደጋጊመልካ? መን ሓሲብዋ እዩ? ከመይ ገይሩ ኣበሳጩ ካብቲ ገዛ ይስጎጋ ጥራሕ እዩ ዝሓስብ ዘሎ። ምእንቲ ርእሱ እውን ቁጽሪ ትምህርቲ ዝበሃል ኣይፈቱን እዩ። መቸም ምስኡ በል ክትብል 2 ሰዓት ገይራ፣ ቅድሚ ናብ ካልእ ትምህሮ ምኻዳ፣ ሰብ ገዛ መግቢ ክትበልዕ ኮፍ በሊ ስለ ዝበልዋ ኮፍ በለት። ኣብቲ ጣውላ በብዓይነቱ መግቢ ተቐሪቡ፣ ምሽ ተበሊዑ ብጨና ጥራሕ እዩ ሃንን ዘብል። እንተኾነ፣ ነቲ መግቢ ምልካፍ ተጸጊሙ ሓደ ክልተ ኩላሶ ጥራሕ ንዝበልዕ ኣቦኣ ዘኪራ፣ ዋላ እኳ ካብ ኩሉ እንተ ጸብሐት ክወርደላ ኣይከኣለን። ንዕለቱ ሸውሓታ ረግጥ ኢሉ ከይተረድኣ እውን ንብዓት ጸረር ኣበለት። ውሽጣ እውን ካብቲ ተቐሪቡ ዝነበረ ተማልኢ ተማልኢ እንዳበለ ደፋፍኣ። እንተኾነ፣ እቶም ገዛ ከም ካልእ ከይሓስቡ ተሰኪፋ ስቕ በለት። እንታይ ደኣ ኣይጠዓመክን ድዩ? ብልዒ ምስ በለታ ኣደ ነቲ ረባሺ ቆልዓ ሃራይ ይበልዕ ኣለኹ እንዳበለት ምእጉርታ ደሪዛ ተማዊታ ሓንቲ ኩላስ ኮለሰት። የግዳስ ብዘይ ኣቦኣ ክወርደላ ኣይኮነን። በቃ ኖኖ ካብ ምባል ኢለ እምበር ዳርጋ ሕጂ እየ ከኣ በሊዐ መጺአ በለት። ኣልዕል ኣቢለያ እምበር ኣቦኣ ካብ ዝሓመም ንደሓር ኩሉ ኣደራዕ ኣብ ዝባና ስለ ዘሎ ክንድቲ ከማን ኣይትበልዕን እያ። በሊ ደሓን ካብ ዝጓሓፍ መተሓዚ ጌርኪ ተማልእዮ ምስ በለታ፣ ዋላ እኳ ምስ ክብረታ ኣተሓሒዛ ኖኖ ክትብል እንተፈተነት የግዳስ ናይ ኣቦኣ ነገር ስለ ዝተረኣያ ቅያር እንተኾይኑ ኢላ መወዳእቱ ሃራይ ብምባል ብመትሓዚ ገይራ ነቲ ክትበልዖ ኢላ ዝጸብሐቶን ካልእ ሓዊሳ ኣብ ቦርስኣ የእትያ ናብ ካልእ ትምህርቲ ገዛ ኣበለት። ሊዱ ንሓንቲ ጓል ክፍለይ ኢሉ ዘረባ ምስ ጀመረ፣ እቲ 11 ክፍሊ ዝመሃር ናይ ሃይ ስኩል ተመሃራይ ኣቋርጽ። ክንደይ ግዜ ከም ዝነግረካ መቸም እንድዒ። ወረ ኣይተምጽኣለይ ምሽ ኢለካ? በል ንመወዳእታ ግዜ እዛ ዝብለካ ስምዓያ እሞ ሽዑ ደጊምካ ወረ ከይተምጽኣለይ። ሓደ ግዜ እዩ ፍሉጥ ፈላስፋ ሶቅራጦስ ኣብ ግሪክ ሓደ ዝፈልጦ መንእሰይ ክበጽሖ ኢሉ ይመጽእ እሞ፣ እቲ ዝፈልጦ ሰብ ገለ ሒሜታ ንምክፋል ተሓንጥዩ ንሶቅራጦስ፣ "ብዛዕባ ዓርክኻ እንታይ ከም ዝሰማዕኩ ክትፈልጥ ትደሊ ዲኻ?" ክብል ይሓቶ። ሶቅራጦስ እቲ መንእሰይ ቅድሚ ምዝራቡ መጀመርታ ሰለስተ መመሚ መንፊት የድሊ ስለ ዝበለ፣ ነዘን ሰለስተ ዝሓተካ ዝሓልፋ እንተኾይነን ክትነግረኒ ኢኻ። እቲ ቀዳማይ መጻረዪ ሓቂ እዩ። እቲ ክትነግረኒ ትሓስቦ ዘለኻ ሓቂ ምዃኑ ፍጹም ኣረጋጊጽካ ዲኻ? ኢሉ ምስ ሓተቶ፣ "እዋእ እንድዒ" በለ እቲ መንእሰይ፣ ግና ካብ ሰብ እየ ሰሚዐዮ በለ። ደሓን በለ ሶቅራጦስ። ስለዚ ሓቂ ድዩ ኣይኮነን ብሓቂ ኣይትፈልጥን ኢኻ። ደሓን ብዝኾነ ንቐጽል። እቲ ብዛዕባ ዓርከይ ክትነግረኒ ዝሓሰብካዮ ጽቡቕ ድዩ? ክብል ምስ ሓተቶ ነቲ መንእሰይ፣ ኣይፋሉን፣ በንጻሩ እምበር ክብል ይምልሰሉ። እሞ ሶቅራጦስ ኣስዒቡ፣ ብዛዕባ ዓርከይ ሕማቕ ክትነግረኒ ትደሊ ኣለኻ። ሓቂ ምዃኑ ግን ርግጸኛ ኣይኮንካን። ሕጂ እውን ነቲ ፈተና ክትሓልፎ ትኽእል ኢኻ፣ ግና ተወሳኺ መጻረዪ ምስ ትሓልፍ እዩ። እቲ ብዛዕባ ዓርከይ ክትነግረኒ እትደልዮ ንዓይ ይጠቕመኒ ድዩ? ኢሉ ምስ ሓተቶ፣ ኣይጠቕመካን እዩ ክብል መለሰሉ። እሞ እቲ ክትነግረኒ ዝሓሰብካ ሓቅነቱ ከየረጋገጽካ እሞ ኸኣ ሕማቕ ዘይጠቕመኒ ካብ ኮነ ስለምንታይ ትነግረኒ ኣለኻ? ክብል ብቁጥዐ ተዛረቦ ይብለካ። ሕጂ ኸኣሲ ንስኻ ኩሉ ግዜ ዘይኮን ዘረባ እንዳምጻእካ ኢኻ ነቲ ግዜ ከይተመሃርካ ክትሓልፎ ትደሊ። ሕሜታ ምዝርጋሕን ዘረባ ምቅብባል ገዲፍካ ናብ መጻኢኻ ዘጸብቕ ጥራዝካ ኣብል። ግዜ ወርቂ እዩ ኣብ ተባህለ ምሕላፍ ድማ ካብ ህይወትካ ካብ ምስራቕ እዩ። እንተኾነ ፖሊስ ዘይኮነ ዝሓተካ ጽባሕ ንግሆ ሕልና እዩ። ዘረባ ገዲፍካ ውራይ ትምህርትኻ ግበር ምስ በለቶ፣ እሞ እዚ ወረ ሕሜታ ኣይኮነን መማህርተይ ኣፍቂረ ኣለኹ ክብላ እኳ ሓሲቡ እንተነበረ፣ ቆርጢሙ ከይፈተወ የዒንቱ ናብ ጥራዙ ደኣ ኣበለን። ኣቲ ብርኽቲ ፍጥረት፣ ካበይ ደኣ እዚ ኩሉ መግቢ ኣምጺእክዮ? ምስ በለ ኣቦኣ፣ ደሓን ኣቦ፣ ፈጣሪ ይፈትወካ እንድዩ፣ ንሱዩ ነዚ ሸውሃትካ ርእዩ ቅያር እንተኾነካ ብምባል ልኢኹልካ፣ ብላዕ ግዳ ምስ በለቶ፣ ሃራይ ሊድያ ጓለይ፣ ንስኻ ብልዒ። ዓይኒ ዓይና እንዳጠመተ ብሓሳብ ተኣዝረ። ብድሕረይስ እዛ ብርኽቲ ቆልዓ እንታይ ክትኸውን እያ? ኤእ፣ ፈጣሪ ኣቦይ፣ ሓደራኻ ነዛ ብርኽቲ ቆልዓ ባዕልኻ ሓልዋ። ከም መሳቱኣ ክጻወት ክዘልል ዘይበለት፣ ሕራይ ኣቦ ጥራሕ ክትብል ህይወታ ገዲፋ። ሓደራኻ እንዳበለ ምስ ፈጣሪኡ እንዳተዛረበ ከሎ፣ ኣቦ፣ እንታይ ደኣ ብላዕባ ምስ በለቶ፣ ሕራይ እዛ ጓለይ ብርኽቲ እንዳበለ ኢዱ ናብቲ ሸሓነ ደኣ ሰደደ። ስምዕኒ እንዶ ሊዱ፣ ቁሩብ ኣየደንግጸክን እዚ ኩሉ ብፍቕርኺ ኣቢደ ሊዱ ሓለፈት እንዳበልኩ ኣሰር ርጋጽኪ ተኸቲለ ደድሕርኺ ዘብዘብ ክብል? ስማዕ ዓወት፣ ኣነ ኣብ ከምኡታት የለኹን። ሓደ ሰብ ድማ ኣይከውንን እንተኢሉካ ኣይክኸውንን እዩ። ብሓይሊ ናተይ ዘይገበርኩኺ ዝበሃል ነገር የለን። ስለቲ ዘፍቀርካኒ ብልቢ እየ ዘመስግነካ። እንተኾነ ክጅመር ናይ ከምኡታት መደብ የብለይን። ክቕጽል ድማ ኣይፈተውካን እየ። ሕጅስ 10 ግዜ እንዳከተርካ እንታይ ግበሪ ትብለኒ ኣለኻ ምስ በለቶ፣ ኣቲ ልዱ፣ ፍቕሪ እኮ ምልማድ እዩ ዝብልዎ ምሽ? ቀስ ኢልኪ ከኣ ምስ ተቐራረብና ተፍቅርኒ ምስ በላ፣ ሕጂ በጃኻ ግደፈኒ ክኸይድ ገዲፋቶ ተበገሰት። ደሓን ሊዱ፣ ሕጂ ኪዲ፣ ጽባሕ ግና ተመሊሰ ክመጽኣኪ እንዳበለ ምስናይ ሕርቃኑ ንቕድሚት ደኣ ኣበለ።